زينام نبر تصوتي كعصو غري افريقا نا بإثيوبيا ممصوم وانچا افريقا نمدلاو نكاف زغربنا يحطو نكعوت حجزنا يكبلو قدما منستر ابي احمد غليصام نبر كحوبات تصوتي كعصو غري افريقا اب قدب حداسه عوده تاساليطام وصاي يوكرين بقدامنا استفصم متقعد صعيبو معرباويان بأصوار حجزا حتلها አዲስ አበባ ካብዝ መደብሩ ስቱዲዮ ኢቲቪ ዕዙ ሰላምታና ተቀበሉ ክቡራት ተከታተልቲ ነሰዓት ዝስተዳለው ዜናታት ሒዝናልኩም ቀሪብና ለና ዜናታት ጌታቸው አሎም ሳኹም ክጸንሕ ሰናይ ምክታል ንኮነልኩም ትምኒተዩ ፈለማ ሓጸርቲ ዜናታት ዩኒቨርሲቲ ቦንጋ በስተፍላለዩ ዓውደ ትምህርቲ ዘሰልጠኖም 1250 ተምሃሮ አመሪቁ ኣብ ውሽጢ ተመረቕቲ ካብ ውሽጢቶም ተመረቕቲ 1110 ብቀዳማይ ዲግሪ ዝምረቑ ኮይኖም እቶም 140 ድማ ብመርሃ ግብሪ ድህረ ምረቓ ክመሃሩ ዝጸንሑዮም ክብል መሳርሕትና ታደሰ ካሳ ካብቲ ስፍራ ጸብጺቡላ نبر كخبات صوتي كعصو غري افريقا بقدب حداسه عودة ساليطوم اب اثيوبيا زركبو نبر كخبات صوتي كعصو غري افريقا اب عبي قدب حداسه اثيوبيا عودة ساليطوم ابتي عودة منستر توريزم امباسادر نانسيسي چالي منستر مسنون كبابتات قولان دكتور ابراهام بلاي بزعبا كيدي تهنصتن تي بروجكت ني اثيوبياوያን بزعبا زلو ترغم مبري مهابم كاب منستر توريزم زرخبنايو حبريتا رديلوم نيجيرياوያን نبر كواخبتي كعصو غري كوان كو كانون دانيل امكاچن كمون سينيغالاوي هنري كامارا حويسو سب مويا كينه ጥበብን ዲዛይነራት ፋሽንን ኣብቲ ዑደት ካሞንጎስ ተሳተፉ ዝርከብዎም ከም ዝኾኑ ተገሊጹሎም بزرزر نابز حرنا يوم زيناتات كنسجرنا نبر تصوتي كعصو غري افريقا نا بإثيوبيا ممصوم وانچا افريقا نمدلاو نكاف زغربنا يحطو نكعوت حجزنا يكبلو قدما منستر ابي احمد تزاريبوم اتوم تصوتي مس غجله كعشو غري ابي صوتا محزن تاساليطوم نصبصا مهلي تادله مولو برهان ግርማይ ካብ ነበር ብሄራዊ ጉጅለ ኩዕሶ እግሪ ናይጀሪያ ሽሙም ኣብ ቅድሚት ካብ ዝስርዑ ተጻወትቲ ኩዕሶ እግሪ ንዋንኮ ካኑ ሓደ እዩ ብሄራዊ ጉጅለ ኩዕሶ ናይጀሪያ ብኣቆጻጽራ ፈረንጂ ኣብ 1996 ዓመተ ምህረት ኣብ ኣትላንታ ኦሎምፒክ ንኣርጀንቲና ስዒሮም ንሃገሮም ወርቅን ተምጽኡ ንዋንኮ ካኑ ኣባለት ጉጅለ ነይሩ እዩ ኣብ ዓበይቲ ክለባት ኣውሮፓ ማለቱን አያክስ አምስተርዳም ኢንተር ሚላንን ኣብ አርሰናል ወርቃዊ ዝበሃል እዋን ኣሕሊፉ እዩ ተኻፈልቲ ታሪክ ንዋንኮ ካኑ ዝኾኑ ዳንኤላ ሙካቼን ተርቦይስት ኣብ ኩዕሶ እግሪ ኣፍሪካ ሽሞም ዝለዓልን ዘይርስዑ ተጻወቱ እዮም
ኣብ 2002 ዓመተ ምህረት ኣብ ዝተሳለጠ ዋንጫ ዓለም ተፅቢት ከይተነበረሉ ንፈረንሳይ ሰዓርን ንፈለማ እዋን ኣብ ዋንጫ ዓለም ንርብዕ ፍጻመ ዝበፅሐ ኣባል ብሄራዊ ቡድን ሴኔጋል ዝኾነ ሄነሪ ካማራ ካብ ሃገሩ ሓሊፉ መላእ ኣፍሪካውያን ዝሕበንሉ ኣፍሪካዊ ተፃዋቲ ኩዕሶ እግሪ እዩ። ነበር ከዋኽብቲ ኩዕሶ እግሪ ኣፍሪካ ዝተሳተፍሉ ጉጅለ ሎሚ ምስ ቀዳማይ ሚኒስተር አብይ አሕመድ ጉጅለ ኩዕሶ እግሪ ፀዋታ ሕውነት ኣሳሊጦም እዮም። The ball again. Green, Prime Minister's team to the right side. Again, Mr. Prime Minister scores. لعلو تحالف تسرح منجستن نبر تزواتي بهراوي ጉጅለ ኩዕሶ እግሪ ኢትዮጵያ ኣብ ዝተዓደሙሉ ዝተሳለጠ እዚ ኩዕሶ እግሪ ጠመተ ብዙሓት ምስሓብ ኽኢሉ እዩ። ቀዳማይ ሚኒስተር አብይ አሕመድ ንኣፍሪካ ወኪሎም ኣብ ዓበይቲ መድረኻት ዝተሳተፉ ተፃወቲ ኩዕሶ እግሪ ናብ ኢትዮጵያ መምፅኦም ኢትዮጵያ ዋንጫ ኣፍሪካ ንምድላው ንካፍ ዘቕረበት ትሕቱ ንኽዕወት ከም ዝሕግዝ ኣረዲኦም ብፍላይ እውን ነበር ከዋኽብቲ ናይጀርያ ኖዋን ኮካኑን ዳንኤል አሞካቼ ኣምባሳደር ኢትዮጵያ ብምግባር ሕቶና ቅቡልነት ንኽረክብ እንዳሰራሕና ኢና ክብሉ ገሊጾም እዮም። የአፍሪካ ዋንጫ ለማዘጋጀት ኢትዮጵያ ጥያቄ አቅርባለች። ኢትዮጵያ ጽዋዕ አፍሪካ ንኽተዳሉ ሕቶ ቀሪባ እያ። ነዚ ሕቶ ዕውት ክኸውን ኣሞካቼን ካኑን ኣምባሳደር ኢትዮጵያ ጌርና ኣብ 2029 ኢትዮጵያ ዋንጫ አፍሪካ ንኽተዳሉ ዝተፈላለዩ ጻዕርታት ተጀሚሮም እዮም። ምስ ፕሬዚዳንት ካፍ ተራኺብና ኢና ዝተፈላለዩ ዘተታት ኣሳሊጥና ኢና። እዚ ዝዕወት እንተኾይኑ ህዝብና ካብ ብሕዚኡ ንኽዳለው ሆቴላት እውን እኹል ምድላው ክገብራ ስቴዲየም እውን ክዳለው ምስራሕ ይድሊ። ብፍላይ ኣሞካቼ ኣብ ካፍ ኣማኻሪ ኮይኑ ስለዝሰርሕ ኩነታትና ምስ ረኣዮ ነዚ ሪፖርት ንኽገብር ጽዕንቶ ምሕዳር እንተኽኢልና ብዝብል እዩ። ብኻልእ ወገን ኩዕሶ እግሪ ኢትዮጵያ ንምንቕሓን ንዕቤት ቱሪዝም እቶም ተፃወቲ ኣብ ኢትዮጵያ ዑደት ምስላጦም ዓብይ ኣበርክቶ ከም ዘለዎ እቶም ቀዳማይ ሚኒስተር አልዒሎም እዮም። ኢትዮጵያ ወጣቶች ሀገር ስለሆነች ብዙ ቦታ መጫወቻ፣ መዝናኛ፣ ወክ ማድረጊያ ቦታዎች እየሰራን ነው። ኢትዮጵያ ሃገር መናእሰይ ስለዝኾነት ብርክት ኣብ ዝበሉ ቦታታት ንመዘናግዕነት ዝውዕሉ ንመንገዲ እግሪ ዝውዕሉ መንገድታት እንዳሰርሐና ኢና። ከም ዝፍለጥ መናእሰይ ሃገርና ኩዕሶ እግሪ ይፈትው እዮም። ነዞም ተፃወቲ ዝርኢ እንተኾይኑ ይለዓዓል እዩ፣ ቱሪዝም እውን ይዓቢ እዩ። ስለዚ ሃገራዊ ጋንታ ኢትዮጵያ ኣብ ንደልዮ ቦታ ንኽንሪኦ ጻዕርታት እናገበርና ኢና። ጉጅለ ኩዕሶ እግሪ አብይ አሕመድ ምስ ነበር ከዋኽብቲ ተፃወቲ ኩዕሶ እግሪ ኣፍሪካ ድሕሪ እቲ ዝተሳለጠ ፀዋታ መርሃ ግብሪ ተኸላፈልሲ ኣሳሊጦም እዮም። ኣብ ዝሓለፈ ሰሙን ዝወፀ ረቂቕ ኣዋጅ ንምምላስ ንብረት ብሕጊ ዝምራሕ ምንቅስቓስ ኢኮኖሚ ክህሉን ምግባር ዝዓለመ ምዃኑ ይግለጽ። ዕላማ እቲ ረቂቕ ኣዋጅ ጥዑይ ፍትሓዊ ብሕግን ስርዓትን ዝምራሕ ቁጠባ ምንቅስቓስ ንክህሉ ዘኽእል ምዃኑ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ምግላጾም ዝዝከር እዩ። ተወሳኺ ኣለና ሚኒስትር ፍትሒ ኣብ ዝሓለፈ ሰሙን ረቂቕ ኣዋጅ ምምላስ ንብረት ምውፅኡ ዝዝከር እዩ። ሚኒስትር ፍትሒ ዶክተር ጌዲዮን ጢሞቴዎስ ነቲ ጉዳይ ኣመልኪቶም ንጋዜጠኛታት ኣብ ዝሃብዎ መብርሂ ቁጠባዊ ገበናት ምብዝሖም ስዒቡ ነቶም ገበናት ንምክልኻል ኣሰራርሓ ምዝርጋሕ ከም ዘድልየ ምሕባሮም ዝዝከር እዩ። ከም መብርሂ እቶም ሚኒስትር ገለ ብግዕዝይና ዝጥርጠሩ ሰባት ዝጓሓልዎም ንብረታት ብሽማዝማዶም ዘቕምጡ ምዃኖምን ዓለም ለኻዊ ጉባኣት ድማ ካልእ ንምውፃእ እቲ ኣዋጅ ምኽንያት ምዃኑ ከም ዝረድኡ ኣይርሳዕን። የተራቀቁ በተደራጀ ሁኔታ እየተፈጸሙ ያሉ ኢኮኖሚያዊ ወንጀሎችን ዝተሓላለኹን ብዝተወደበ መንገዲ እናተፈጸሙ ዝርከቡ ቁጠባዊ ገበናት ምክልኻል ሓደ ዕላማ እቲ ረቂቕ ኣዋጅ እዩ። እዚ ድማ ገበን መኽሰባይ ክኾን የብሉን ዝብል መትከል ጋህዲ ንምግባር ዝተሓሰበሉ ረቂቕ እዩ። ካልኣይ ዕላማ እቲ ረቂቕ ኣዋጅ ምምላስ ሃብቲ ምዃኑ እቶም ሚኒስትር ገሊፆም በዚ ድማ ብፍላይ ተበታቲኖም ዘለዉ ኣዋጃትን ድንጋገታትን ናብ ሓደ ኣምፂኻ ግልፂ ንምግባር ዝዓለመ ምዃኑ ኣብቲ እዋን ኣረዲኦም። ሁለተኛው ዓላማ ደግሞ ሀብት ማስመለስ። ካልኣይ ዕላማ ድማ ምምላስ ሃብቲ እዩ ወይ ድማ ኣሲት ሪከቨሪ ዝበሃል ኣካይዳ ብዝምልከት ነቲ መትከል ጋህዲ ንምግባር ኣብ ዝተፈላለዩ ኣዋጃት ተበታቲኖም ዝተቐመጡ ድንጋገታት ሕጊ ኣለዉ። ዝምለስ ሃብቲ ከመይ ይፍለጥ፣ ከመይ ይጽናዕ፣ ከመይ ይምርመር፣ ከመይ ይእገድ፣ ከመይ ይተሓዝ፣ እቲ ንብረት ኣብ ዝእገደሉ እዋን ብኸመይ ይመሓደር ንዝብል ኣመልኪቶም ዘለዉ ድንጋገታት ሕዚ ብዘለውን ብዝተወሰኑን ኣዋጃት ተበታቲኖም ይርከቡ። እቲ ኣዋጅ ግዕዝይና ግብረ ሽበራውነትን ብሰባት ምንጋድን ንምክልኻል ዓሊሙ ዝወፀ ምዃኑ እውን እቶም ሚኒስትር ጸሪሖም እዮም። ሙስናን በተመለከተው አዋጅ፣ ሽብርን በተመለከተው አዋጅ፣ ግዕዝይና ብዝምልከት ኣዋጅ፣ ራዕዲ ብዝምልከት ኣዋጅ፣ ብሰባት ምንጋድ ንምክልኻል ብዝወፀ ኣዋጅ እዚኦምን ካልኦትን ተበታቲኖም ዘለዉ ድንጋገታትን ኣለዉ። እዞም ድንጋገታት ዝተበታተኑ ምዃኖም
حدا نافتصما اصقمتي غبرم كالاي كاب حدا اواج ناب كال اواج اب انخدلو اوان افتصم امون حدا عينت يكونن سلازي بت حدا اواج استخصص السب نبرت زملسلو كيدن بخال اواج زتخصص السب نبرت زملسلو كيدي افلالاي زفتر مخانو كم حدا صقمتو سيدي እቲ ኣዋጅ ምስ ዓለም ለኻውያን ማዕቀፋት ሕግን ድንጋጌታትን ብፍላይ ብውድብ ሕቡራት መንግስታት ንምክልኻል ግዕዚና ኣመልኪቱ ብዝወፀ ዓለም ለኻዊ ሕጊ ብምዝማድ ምዃኑ እውን ጠቂሶም ዓለም አቀፍ ግዴታዎቻችንን ለመወጣትና ዓለም ለኻዊ ግቡኣትና ንምፍጻምን ዓለም ለኻዊ መዕቀንታት መምላእን ዘኽእል መስርሕ ሕጊ ክህልወና ምግባር እዩ ዕላማት ረቂቕ ኣዋጅ ምምላስ ንብረት ጥዑይ ፍትሓዊ ብሕግን ስርዓትን ዝምራሕ ቁጠባዊ ምንቅስቃስ ንክህሉ ምዃኑ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ምግላጾም ዝዝከር እዩ እቲ ረቂቕ ኣዋጅ ንቁጠባዊ ገበናት 10 ዓመት ንድሕሪት ከይድካ ምፅራይ ከም ዝፈቅድን ዝገለጹ እቶም ሚኒስትር እዚ እውን ምስ ሕገ መንግስቲ ዘይጓነፅን ብፍትሓ ብሔር ዝርአ ምዃኑን ኣረዲኦም كابوزاي نبز حرنا زينان تنسجر يوكرين بقدام نستفزم متقعتي سعبو معرباويان باسوار كحجزا حتيتا بريزيدنت يوكرين فولوديمير زيلينسكي بمسائل تفزم متقعت روسيا كلتا هصانات زركبوم شوعات سباد